በስመ አብ ወልድ መንፈስ ቅዱስ በሓደ አምላክ አሜን። መዝሙር ዳዊት መዝሙር 1 ሓቀኛ ብጽና ምኽሪ ኽፉኣት ሰባት ዘይሰምዕ ብመገዲ ሓጥኣን ከዓ ዘይከይድ ኣብ ኣኼባ መላገጽቲ ድማ ዘይጽምበር እኳ ደኣ ንሕጊ እግዚኣብሔር ብምእዛዝ ዝሕጐስ ነቲ ሕጉውን ለይትን መዓልትን ዘስተንትኖ ሰብ ዕዉት ብፁዕ እዩ። ንሱ ኸምታ በብእዋኑ ፍርያት ትህብ ቆጽላ ዘይነቅጽ ኣብ ወሰን ወሓዚ ማይ ዝተተኽለት ኦም እዩ። ዝገብሮ ኩሉ እውን ይሰልጦ። እቶም ክፉኣት ሰባት ከምቲ ንፋስ ዝብትኖ ብቕቡቕ እዮም እምበር ከምዚ ኣይኮኑን። ንኽፉኣት ሰባት እግዚኣብሔር ክኹንኖም እዩ። ሓጥኣን እውን ኣብ ማሕበር ጻድቃን ኣይክቖሙን እዮም። ከመይ እግዚኣብሔር ንጻድቃን ይመርሖምን ይሕልዎምን እዩ። ክፉኣት ሰባት ግና ክጠፉ እዮም። መዝሙር 2 እግዚኣብሔር ዝሓረዮ ንጉስ። ስለምንታይ ኢዮብ ኣሕዛብ ዝዓልቡ ህዝብታት እውን ኮንቱ ምኽሪ ዝኣልሙ? ነገሥታት ምድሪ ትንስኡ መሳፍንቲ ከዓ ምስኦም ሓቢሮም ኣብ እግዚኣብሔርን ኣብቲ ንሱ ዝሓረዮ ንጉስን ክፉእ ይኣልሙ። ካብ ግዛቶም ሓራንኹን ነርዕቶም እውን ካባና ንደርብዮ ድማ ይብሉ ኣለዉ። እታ ኣብ ሰማይ ዝነብር ይስሕቖም፣ እግዚኣብሔር የላግጸሎም። ሽዑ ተቖጢዑ ይግስጾም፣ ብነድሩ ከዓ የፈራርሆም። ኣነ ኣብ ጽዮን ኣብቲ ቅዱስ እምባይ ንንጉሰይ ሸምክዎ ከዓ ይብል። እቲ ንጉስ ከምዚ በለ፣ እቲ እግዚኣብሔር ዝበለኒ ክእውጅ እየ። እግዚኣብሔር ንስኻ ወደይ ኢኻ፣ ኣነ ሎሚ ወለድኩኻ ለምነኒ። ኣነ ኸዓ ኣሕዛብ ንርስኻ ምድሪ ብምልእታ ድማ ንኣኻ ክህበካ እየ። ንስኻ ኸዓ ብበትሪ ሓጺን ክትቅጥቅጦም ከም ኣቕሓ መሬት ድማ ክሰባብሮም ኢኻ በለኒ። እምበኣርከ ሳቶም ነገሥታት ለቡሙ ኣቱም ገዛእቲ ምድሪ እውን ተኣረሙ። ንእግዚኣብሔር ብፍርሃት ኣገልግልዎ ብሩዓድ ከዓ ስገድሉ። ኩራኡ ቐልጢፉ ኸይነድድ እሞ ኸይኩሪ ብሃንደበት ከየጥፍኣኩምሲ ንወዱ ተሳለምዎ። ኣብኡ ዝምዕቆቡ ዘበሉ ኩሎም ዕዉታት ብፁዓን እዮም። መዝሙር 3 ጸሎት ንግሆም። ኦ እግዚኣብሔር ጸላእተይ ብዙሓት እዮም፣ እቶም ኣባይ ዝለዓሉ ብዙሓት እዮም። ኣምላኽ ኣየድሕኖን እዩ እናበሉ ብዛዕባይ ይዛረቡ ኣለዉ። ንስኻ ግና ኦ እግዚኣብሔር ዋልታይ ኢኻ፣ ክብረይ ንርእሰይ ልዕል ተብላ ንስኻ ኢኻ። ክረዳእኒ ናብ እግዚኣብሔር እዊ፣ ካብ ቅዱስ እምባኡ ከዓ ይምልሰለይ። ተገምሰስኩ ድቃስ እውን ወሰደኒ፣ እግዚኣብሔር ይድግፈኒ ስለ ዘሎ ከዓ ተንሳእኩ። ካብቶም ብኹሉ ወገን ዝኸቡኒ ኣኢላፋት ኣሕዛብ ኣይፈርህን እየ። ኦ እግዚኣብሔር ተንስእ፣ ኦ ኣምላኽ ያድሕነኒ። ንመንጋጋ ኩሎም ጸላተይ ስበሮ፣ ነስናን ክፉኣት ሰባት እውን ድቖሶ። ምድሓን ካብ እግዚኣብሔር እዩ ዝመጽእ። ኦ እግዚኣብሔር ንህዝብኻ ባርኽ። መዝሙር 4 ጸሎት ምሸት። ኦ ጻድቕ ዝኾንካ ፍትሒ ተውፅኣለይ ኣምላኸይ፣ ናባኻ ክምህለል ከለኹ መልሰለይ። ብጸበባይ ኣርሒብካለይ ኢኻ፣ ሕጂ ከዓ ደንግጸለይ እሞ ጸሎተይ ስማዕ። ኣቱም ደቂ ሰብ ንኽብረይ ክሳዕ መኣዝ ኢኹም እትሕስርዋ? ክሳዕ መኣዝከ ኢኹም ንኽንትነት እትፈትውን ንሓሶት እትስዕቡን? እግዚኣብሔር ግና ንጻድቑ ከም ዝሓረዮ ፍለጡ፣ ናብኡ እንተጠራዕኹ ከም ዝሰምዓኒ እውን ፍለጡ። ሽሕ እኳ እንተተቖጣዕኹም ኣይተኣብሱ፣ ኣብ መደቀሲኹም ከምኩም ድማ ብህድኣት። ብዛዕባ እዚ ኣዕሚቕኩም ሕሰቡ፣ መስዋዕቲ ጽድቂ ሰውኡ፣ ኣብ እግዚኣብሔር ድማ ተወከሉ። ብዙሓት ንሰናይ መን እዩ ዘርኤና፣ ኦ እግዚኣብሔር ብርሃን ገጽካ ኣብርሃልና ይብሉ ኣለዉ። እቲ ንስኻ ኣብ ልበይ ዘንበርካዮ ሓጐስ ግና ካብቲ እቶም እኽሎምን ወይኖምን ምስ በዝሐ ዝሕጐስዎም ኣዝዩ ዓዘዘ። ኦ እግዚኣብሔር ንስኻ በይንኻ ኢኻ፣ ብድሓን እትሕድረኒ እሞ እግምሰስን ብሰላም እድቅስን ኣለኹ።
መዝሙር 5 ሓለዋን ምርካብ ዝግበር ጸሎት ኦ እግዚአብሔር ንቓላተይ ጽንበሎ ንእህታይ እውን አስተብህለሉ ኦ ንጉሰይን አምላኸይን ናባኻ እጽልይ ኣለኹሞ ንድምፃውያት ያድህበሉ ኦ እግዚአብሔር አንጊኻ ንደምፀይ ትሰምዖ ኢኻ ኣነ ኸዓ አንጊሄ ናባኻ እምህለል ኣለኹሞ ክትምልሰለይ ይጽብእ ኣለኹ ብኽፍኣት እትሕጐስ ኣምላኽ ኣይኮንካን እኩይ ድማ ምሳኻ ኣይሓድርን እዩ ዕቡያት ኣብ ቅድሚ ገጽካ ኣይቆሙን እዮም ንገበርቲ እከይ ዘበሉ ትጸሎም ኢኻ ንስኻ ኦ እግዚአብሔር ሓሶት ንዝዛረቡ ተጥፍኦም ንቐተልትን ንጠበርትን ከኣ ትፍንፍኖም ኢኻ ኣነ ግና ብብዝሒ ምሕረትካ ናብ ቤትካ ኸኣቱ ናብ ቅድስቲ መቕደስካ ኣቢለ ኸኣ ብፍርሃት ክሰግድ እየ ኦ እግዚአብሔር ጸላተይ ብዙሓት እዮም ጽድቂ ክገብር ምርሓኒ ክስዕበካ እውን መገዲ ያቕንዓለይ ጸላተይ ዝብልዎ ኣይእመንን እዩ ልቦም ጥፍኣት ዝመልአ ጎረሮኦም ከም ዝውሕጥ ክፉት መቓብር እዩ ብመልሓሶም ይጥብሩ ኦ ኣምላኽ ንስኻ ኾንኖም ንሳቶም ኣብቲ ዝዓለምዎ ምኽሪ ይውደቑ ካባኻ ዓልዮም እዮም እሞ ብዙሕ ኣበሳ ስለ ዝገበሩ ስጐጎም ኣባኻ ዝዕቆቡ ኩሎም ግና ይተሓጐሱ ንስኻ ጽሊልካዮም ኢኻ እሞ ንዘለዓለም እልል ይበሉ ንስምካ ዘፍቅርዎ ድማ ባኻ ይፈስሑ ኦ እግዚአብሔር ንጻድቕ ንስኻ ትባርኾ ከም ብወልታ ኸዓ ብጸጋ ትኸቦ መዝሙር 6 ብእዋን ጸገም ዝግበር ጸሎት ኦ እግዚአብሔር ብኹራኻ ይትግንሓኒ ብሓርቖትካ ድማ ይትቕጽዓኒ ኦ እግዚአብሔር ደኺመ እየ መሓረኒ ኦ እግዚአብሔር ኣዕጽምተይ ተሳቕየን እየን ኣጥዕየኒ ኣነ ኣዝየ ተሸቢረ ኣለኹ ንስኻኸ ኦ እግዚአብሔር መኣሲኻ ትረዳህኒ ኦ እግዚአብሔር ነዓ ኣናግፈኒ ምእንቲ ምሕረትካ ካብ ሞት ኣድሕነኒ ካብ ሃገር ሞት ኣብ ሃገር ሞት ዝዝክረካ የልቦን ኣብ ሲኦል ከኣ ዘመስግነካ የልቦን ኣነ ብእህታ ሰልክየ ለይተ ለይቲ ንመደቀስየይ ብንምዓተ ርሕሶ ንመንጸፈይ ከኣ ብንምዓተይ እጠልቅዮ ኣለኹ ኣዒንተይ ብሓዘን ተበላሸዋ ብሰሪ ኩሎም ተጻረርተይ ይደኽማ ኣለዋ እግዚአብሔር ንድምፂ ብኽያተይ ሰሚዕዎ እዩ እሞ ኣቱም ገበርቲ እከይ ኩላትኩም ካባይ ረሓቑ እግዚአብሔር ንኣውያተይ ይሰምዖ እዩ ንጸሎተይ ከኣ ይቕበሎ እዩ ኩሎም ጸላእተይ ክሓፍሩን ክሰዓሩን እዮም ብሃንደበት ሰንቢቶም ከኣ ንድሕሪት ክምለሱ እዮም መዝሙር 7 ፍትሒ ንምርካብ ዝግበር ጸሎት ኦ እግዚአብሔር ኣምላኸይ ኣባኻ ዕቆብኔኹ ካብ ኩሎም ሰጎግተይ ኣድሕነንን ኣናግፈንን እንተዘይረዳእኻኒ ግና ጸላእየይ ሓደ እኳ ክረድኣኒ ናብ ዘይክእል ቦታ መንጢሉ ክወስደኒ ከም ኣንበሳ እውን ክሰላልዓኒ እዩ ኦ እግዚአብሔር ኣምላኸይ ከምዚ ገይረ እንተ ደኣ ኾይነ ማለት ንሰብ በዲለ እንተ ኾይነ ነቲ ምሳይ ብሰላም ዝነበረ ኣብ ክንዲ ሰናይሲ እከይ ፈድየዮ እንተ ኾይነ ንጸላእየይ ከኣ ብዘይ ምኽንያት ዓሚፀዮ እንተ ኾይነ ጸላእየይ ይስገጎንን የርክበንን ቀቲሉ ኣብ ምድሪ ይርገጸኒ ንሬሳይ ከኣ ምስ ሓመድ ይጸንብሮ ኦ እግዚአብሔር ተቖጢዕኻ ተንስእ ኣብ ልዕሊ ነድሪ ተጻረርተይ ተለዓል ንረድኤተይ ንቓሕ ፍትሕኻ ኣውፅኣለይ ስለዚ ኩሎም ህዝብታት ኣባኻ ኣክቦም ኣብ ልዕሊ ኩሎም ከኣ ኸቢርካ ንገስ ኦ እግዚአብሔር ንህዝብታት እትፈርዶም ንስኻ ኢኻ ስለዚ ኦ እግዚአብሔር ጻድቕን ንጹሕን ምዃነይ ትፈልጥ ኢኻ እሞ ፍረደለይ ሓሳብን ድላይን እትምርምር ጻድቕ ኣምላኽ ኢኻ እሞ ንኽፍኣት ሓጥኣን ኣጥፍኣዮ ንጻድቕ ግና ዓስቢ ሃቦ ዋልታይ ኣምላኽ እዩ ንሱ ንቑኑዓት ልቢ የድሕኖም እዩ ኣምላኽ ቁኑዕ ፈራዲ እዩ ንኽፍኣት ከኣ ኩሉ መዓልቲ ይኹንኖም ንሳቶም እንተዘይተመልሱ
ሰይፉ ይስሕል ቀስቱ ኸዓ ይግትር ዝቐትል ኣጽዋር የዳሉ ዝረሰነ ፍላጻታቱ ይቕርብ እንሆ ንእከይ ግብሪ ይህንጠዩ ሕሶም ጠኒሶም ሓሶት ይወልዱ ነታ ንኻልኦት ዓሚቖም ዝኸዓትዋ ጉድጓድ ባዕላቶም ይኣትውዋ ስለዚ ብገዛእ ክፍኣቶም ተቐጽዑ ዓመፃኦም እውን ኣብ ርእሶም ወረደ እግዚኣብሔር ቁኑዕ ስለ ዝኾነ ከመስግኖ እየ ንልዑል እግዚኣብሔር ከዓ ክዝምረሉ እየ መዝሙር 8 ዕቤት እግዚኣብሔርን ክብሪ ሰብን ኦ እግዚኣብሔር ጐይታና ስምካ ስኮን ኣብ ኩሉ ዓለም ክንደይ ጉሩም እዩ ንስኻ ንግርማኻ ኣብ ልዕሊ ሰማያት ተኸልካዮ ብኣፍ ቆልዑን ህፃናትን ምስጋና ኣዳሎኻ ንተቃወምትኻ ንጸላእትኻ ንፈዳይሕንን ዓገትካዮም ነቲ ንስኻ ዝፈጠርካዮ ሰማያትን ነቶም ንስኻ ዝሰራዕኻዮም ወርሕን ከዋኽብትን ንርኢ ኣለኹ እቲ ንስኻ ትዝክሮ ሰብ እቲ ተሓልየሉ ወዲ ሰብሲ እንታይ እዩ ካብ መላእኽቲ ቁርባን ኣስካዮ ብኽብርን ግርማን ከኣ ኸለልካዮ ኣብ ልዕሊ ኩሉ ፍጡርካ ሸምካዮ ንኩሉ ኣብ ትሕቲ ስልጣኑ ገበርካዮ ንብዘለዋ ኩላተን ኣባጊዕ ነሓን ንእንስሳታት በረኻን ንዕዋፍ ሰማይን ንዓሳታት ባሕርን ነቲ ኣብ ባሕሪ ዝነብር ፍጥረትን ኣብ ትሕቲ ስልጣኑ ገበርካዮ ኦ እግዚኣብሔር ጐይታና ስምካ ስኮን ኣብ ኩሉ ዓለም ክንደይ ጉሩም እዩ መዝሙር 9 ምስጋና ነቲ ቕኑዕ ዝፈርድ ኣምላኽ ኦ እግዚኣብሔር ብምሉእ ልበይ ከመስግነካ እየ ኩሉ ዝገበርካዮ ተኣምራት እውን ክነግር እየ ባኻ ባህ ክብለንን ክሕጐስን እየ ኦ ልዑል ንስምካ ክዝምር እየ ንስኻ ምስ ተገለጽካ ጸላተይ ይሃድሙ ወዲቖም ድማ ይሞቱ ጻድቕ ፈራዲ ኾንካ ኣብ ዙፋን ተቐመጥካ ነገረይ ከዓ ብሓቂ ፈረድካለይ ንሕዛብ ገናሕካዮም ንሓጥኣን ኣጥፋእካዮም ስሞም ከዓ ንዘለዓለም ደምሰስካዮ ጸላእቲ ንሓዋሩ ጠፍኡ ከተማታቶም ዓነዋ ንዘለዓለም ከዓ ተረሲዐን ተረፋ እግዚኣብሔር ግና ንዘለዓለም ነጊሱ ይነብር ዙፋኑ ንፍርዲ ኣዳለዎ ንሱ ንዓለም ብሓቂ ፈርዳ ንህዝብታት እውን ብቕንዕና ይዳንዮም እግዚኣብሔር ንጥቑዓት ዕቑባ ብግዜ ጸበባ እምባ እዩ ኦ እግዚኣብሔር እቶም ንስምካ ዝፈልጡ ኣባኻ ክዕቆቡ እዮም ንስኻ ከዓ ነቶም ዝደሊኻ ኣይተሓድጎምን ኢኻ ነቲ ኣብ ጽዮን ዝነግስ እግዚኣብሔር ዘምሩሉ ኣብ ማእከል ህዝብታት ግብርታቱ ንገሩ እቲ ፈዳይሕነ ዝኾነ እግዚኣብሔር ንጥቑዓት ይዝክሮም እዩ ንኣውያቶም ኣይርስዕን እዩ ነቶም ዝበደሉ ድማ ይቐጽዕ ነቲ ብጸላእተይ ዝረኽቦ ዘለኹ መከራ ረኣዮ ኣታ ካብ ኣፍ ሞት ተውፅኣኒ ደንግጸለይ ኣነ ኸዓ ኣብ ደጌታት ኢየሩሳሌም ንኣይ ስለ ዘድሓንካኒ ክሕጐስ ምስጋናኻ ድማ ኦ እግዚኣብሔር ክነግር እየ ኣሕዛብ ናብታ ዝኹዓትዋ ጉድጓድ ጸደፉ በቲ ዝሓብዎ መፈንጠራ ኸዓ እግሮም ተታሕዘ እግዚኣብሔር ቁኑዕ ብምፍራድ መን ምዃኑ ኣፍለጠ ረሲእ ግና ብግብሩ ተታሕዘ ኩፍኣት ሰባትን እቶም ንእግዚኣብቶም ንኣምላኽ ዝኽሕድዎ ኩሎምን መወዳእታኦም ሞት እዩ ድኻስ ንሓዋሩ ኣይክርሳዕን እዩ ኦ እግዚኣብሔር ሰብ ከይዕበየልካ ስተንስእ ድኻስ ንሓዋሩ ኣይክርሳዕን እዩ ተስፋ መስኪን ንዘለዓለም ኣይክጠፍእን እዩ ኦ እግዚኣብሔር ሰብ ከይዕበየልካ ስተንስእ ኣሂዛ ንኣሂዛብ ኣብ ቅድሜኻ ኣክቦም ፍርድኻ ኸዓ ኣስማዓዮም ኦ እግዚኣብሔር ፍርሃት ኣውድቐሎም ፍርድኻ ኸዓ ኣስማዓዮም ኣሂዛብ ሲሰብ ምዃኖም ደኣ ይፍለጡ መዝሙር 10 ፍትሒ ንምርካብ ዝግበር ጸሎት ኦ እግዚኣብሔር ስለምንታይ ደኣ ኻባና ትርሕቕ ብዘመን ጸበባና ስለምንታይ ትኽወለና
ክፉኣት ብትዕቢት ንድኻታት የሳቕይዎም ኣለዉ። ንስኻ ድማ በቲ ዘዳለውዎ መፈንጠረ ሓዞም። ክፉእ ሰብ ብትምኒቱ ይጀሃር፣ ስሱዕ ሰብ ንእግዚአብሔር ይረግምን ይኽሕድን። ክፉእ ሰብ ብዛዕባ እግዚኣብሔር ኣይግደስን፣ ብትዕቢቱ ኸዓ እግዚኣብሔር የለን ኢሉ ይሓስብ። ዝገብሮ ዘበለ ኩሉ ይሰልጦ፣ ንትእዛዛት ኣምላኽ ኣይርድኦን እዩ። ንጸላእቱ ይንዕቖም፣ ብልቡ ኸቶ ኣይክናወፅን። ካብ ወለዶ ንወለዶ ክፉእ ኣይክመጸንን እዩ ይብል ኣሎ። ዘረባኡ መርገምን ጥልመትን ዓመፅን ዝመለ እዩ። ቀልጢፉ ኸዓ እከይን ጥፍኣትን ይዛረብ። ኣብ ናይ ዓድታት ሸጓሽጉ የድቢ፣ ንንጹህ ኣብ ሕቡእ ስፍራ ይቐትሎ። ኣዒንቱ ንመስኪን ይስልያኦ ከም አንበሳ፣ ኣብ መሕቢኡ ኸይኑ ይጸናቶ። ንመስኪን ክጐብጦ የድቢ፣ ብመጻወዲያኡ ሒዙ ኸዓ ጐቲቱ ይወስዶ። እቶም መሳኺን ድማ ብሓይሉ ተጨፍሊቖም ኣብ ትሕቲኡ ይወድቁ። ንሱ ብልቡ ኣምላኽ የሎን ገጹ ኸዊሉ እዩ፣ ንኣይ ከዓ ኣይርእየንን እዩ ይብል። ኦ እግዚኣብሔር ተንስ ንኹፉኣት ሰባት ክጽዓዮም፣ ኦ ኣምላኽ ንጡቕዓት ኣይትረስዓዮም። ስለምንታይ ክፉእ ሰብ ንኣምላኽ ዝንዕቆ፣ ብልቡ ከዓ ኣይክቐጽዓንን እዩ ዝብሎ። ንስኻ ግና ኦ ኣምላኽ ትርኢ ኢኻ፣ ንጻዕርን ሓዘንን ተቕልበሉ ኢኻ፣ ንምርዳእውን ድልው ኢኻ። ረዳኢ ዘኽታም ንስኻ ስለ ዝኾንካ፣ መስኪን ንነገሩ ናባኻ የማዕቕቦ። ንትራሓጣኣንን ክፉኣት ሰባትን ስበሮ፣ በቲ ዝገበርዎ ኣበሳ ቕጽዓዮም። ደጊሞም ከም ዘይብድሉውን ግበሮም። እግዚኣብሔር ንዘለዓለመ ዓለም ንጉሥ እዩ። እቶም ንጣዖት ዘምልኹ ካብ ምድሩ ክጸንቱ እዮም። ኦ እግዚኣብሔር ንጸሎት ትሑታት እትሰምዕ፣ ንልቦምን እተበራትዕ ንስኻ ኢኻ። መዋቲ ሰብ መግፋዕ ኸይቅጽን፣ ኣብያት ጥቑዓትን ዘኽታማትን እትሰምዕ፣ ፍትሒ ድማ ተውፅኣሎም ንስኻ ኢኻ። መዝሙር 11 ኣብ እግዚኣብሔር ተኣሚንካ ምንባር። ኣነ ኣብ እግዚኣብሔር ተዓቂባ ኣለኹ። ስለምንታይ ደኣ ኢኹም ንቑንዓት ልቢ ብጸልማት ምእንቲ ኽውርውርሎም። እንሆ ክፉኣት ሰባት ቀስቶም ይግትሩ፣ ንፍላጻኦም ኣብ መንትግ የዝግብዎ ኣለዉ እሞ ከም ዑፍ ናብ እምባ ህደም። ኩሉ ነገር እንድሕሪ ፈሪሱ እቲ ጻድቕ ክገብሮ ዝኽእል ነገር የልቦን እትብሉኒ። እግዚኣብሔር ኣብ ቅድስቲ መቕደሱ ኣሎ፣ ንዙፋኑ ኣብ ሰማያት ገበሮ። ብቖላሕታኡ ንደቂ ሰብ ይዕዘቦም፣ ዝገብርዎ ኩሉ ኸዓ ይፈልጥ። እግዚኣብሔር ንጻድቕን ንሓጥእን ማዕረ ገይሩ ይምርምሮም፣ ንኽፉእ ሰብን ንፈታዊ ግፍዕን ከዓ ይጽየፎም። ኣብ ልዕሊ ክፉኣት ሰባት ጉሁር ሓውን ዲንን የዝንም፣ ጉሁር ንፋስ ሰዲዱ ከዓ ይቐጽዖም። እግዚኣብሔር ጻድቕ እዩ፣ ግብሪ ጽድቂ ከዓ ይፈቱ። እቶም ጽድቂ ዝገብሩ ድማ ምስኡ ክነብሩ እዮም። መዝሙር 12 ረድኤት ንምርካብ ዝግበር ጸሎት። ኦ እግዚኣብሔር ቅኑዕ ሰብ ተንሲኡን፣ ኦ እግዚአብሔር ቁኑዕ ሰብ ተሳኢኑ ኣብ ማእከል ደቂ ሰብን እሙናት ጠፊኦም እዮም እሞ ኣድሕን ንሓድሕዶም ክዛረቡ ከለዉ ይሕስቡ ብጠባሪ ከንፈርን ብክልተ መልሓስን ከዓ ይዛረቡ። ኦ እግዚአብሔር ነቶም ብኸናፍሮም ዝጥብሩ ነቶም ብዘረባና ዝደሌናዮ ንገብር ዝደሌናዮ ንዛረብ ደው ከብለና ዝኽእል ከዓ የልቦን እናበሉ ብትዕቢት ዝዛረቡ ሰባት ኣጥፋእዮም። እግዚአብሔር ምእንቲ ምግፋዕ ጥዋዓትን ምእንቲ ልቕሶ መሳኺንን ሕጂ ክትንስእ እየ ነቶም ሃረር ዝብሉኒ ምድሓን ከምፅኣሎም እየ በለ። እግዚአብሔር ዝሃቦ ተስፋ እሙን እዩ ከምቲ ኣቦቶን ዝጸረ 7 ሰዓት ዝተኮልዐ ብሩር እዩ። ክፍኣት ኣብ ልዕሊ ደቂ ሰብ እንተነገሰ ክፉኣት ሰባት ከዓ እንተበዝሑ ኦ እግዚአብሔር ኣምላኽና ሓልወና ካብ ከምዚኦም ዝበሉ ንዘለዓለም ሓልወና። መዝሙር 13 ረድኤት ንምርካብ ዝግበር ጸሎት። ኦ እግዚአብሔር ክሳዕ መዓዝ ኢኻ
ፈጺምካ ትርስዓኒ ክሳብ መዓሲኻ ገዝካ ትኽውለለይ ክሳዕ መዓዙይኸ ልበይ ብሓዘን ዝመልእ ጸላየይ ከኽሳዕ መዓስ እዩ ዝመልከኒ ኦ እግዚኣብሔር ኣምላኸይ ጠምተኒ እሞ መልሰለይ ሓድሽ ህይወት ሃበኒ ክመውት ኣይትሕደገኒ ጸላየይ ስዒረዮ ኸይብል እንተ ተናወጽኩ ተጻረርተይ ከይሕጐሱስ ኣይትሕደገኒ ኣነ ግና ብምሕረትካ እመን ኣለኹ ከተድሕነኒ ስለ ዝኾንካ ድማ እሕጐስ እየ ኦ እግዚኣብሔር ሰናይ ጌርካለይ ኢኻ እሞ ብመዝሙር ከመስግነካ እየ መዝሙር 14 ክፍኣት ሰብ ዓሻ ብልቡ ኣምላኽ የልቦን ይብል ኩላቶም ተበላሽዮም ፍንፉን ግብሪ ይገብሩ ሰናይ ዝገብር ሓደ እኳ የልቦን ንኡ ዝደሊ ለባም ሰብ እንተሎ ክርኢሉ እግዚኣብሔር ካብ ሰማይ ናብ ደቂ ሰብ ጠመተ ኩላቶም ተጋጊዮም ብዘለዉ ኩላቶም ረኺሶም ገለ ሰናይ ዝገብር ሰብ የልቦን ሓደ እኳ የልቦን እዞም ንህዝበይ ከምንጌራ ዝውሕጥዎ ናባይ ናብ እግዚኣብሔር ዘይምህለሉ ገበርቲ እከይሲ እምበር ዘየሰውዕሉ እዮም እግዚኣብሔር ግና ምስቶም ትእዛዝ ዝሕሉ ጻድቃን እዩ እሞ እንሆ ዓቢ ፍርሃት ክወርዶም እዩ እግዚአብሔር ግና ምስቶም ትእዛዙ ዝሕሉ ጻድቃን እዩ እሞ እንሆ ዓቢ ፍርሃት ክወርዶም እዩ ንስኻትኩም ንመደብ ድኻ ተቆናጽብዎ ኣለኹም ገናኸ መዕቆቢኡ እግዚአብሔር እዩ ኣየ ካብ ጽዮን ምድሓን እስራኤል እንተ ዝመጽእ እግዚአብሔር ምርኮ ህዝቡ ምስ መለሰ ደቂ እስራኤል ክሕጎሱ እዮም ባህውን ክብሎም እዩ መዝሙር 15 እግዚአብሔር ካብ ሰብ ዝጽበዮ ነገር ኦ እግዚአብሔር ኣብ ድንኳንካ ዝሓድር መን እዩ ኣብቲ ቅዱስ እምባኻ ዝነብር ከመን እዩ እቲ ብቕንዕና ዝመላለስን ጽድቂ ዝገብርን ሓቂ ዝዛረብን ብልሳኑ ዘይሓሚ ንመሓዛኡ ገለ ክፉእ ዘይገብሮ ስምብጻዩ ዘየጸልም ነቶም እግዚአብሔር ዝጽየፎም ሰባት ዝንዕቕ ነቶም ንእግዚአብሔር ዝእዘዙ ዘኽብር ዝጐድኦ እኳ እንተኾነ ነቲ ዝመሓለሉ ዘይልውጦ ገንዘቡ ብሓረጣ ዘይህብ ንንጹህ ክጐዲእ ኢሉ መማለዲ ዘይቅበል ሰብ እዩ እቲ ኸምዚ ዝገብር ሰብ ንዘለዓለም ኣይናወፅን እዩ መዝሙር 16 እሙንተኻ ትገልጸሉ ጸሎት ኦ ኣምላኽ ኣባኻ እውከል ኣለኹሞ ሓልወኒ ኦ እግዚአብሔር ንስኻ ጐይታ ኢኻ ብዘይካኻ ካልእ ሰናይ የብለይን ኣብ ምድሪ ዘለዉ ቅዱሳን ክቡራን እዮም እቲ ዝዓበየ ሓጐሰይ ድማ ምስኣቶም ምዃን እዩ እቶም ደድሕሪ ካልኦት ኣማልኽቲ ዝጐዩ ኣብ ገዛ ርእሶም መዓት የውርዱ ናይ ደም መስዋእቲ ክስውኡ ኸለዉ ምስኣቶም ኣይሳተፍን እየ ንኣማልኽቶም ከዓ ኣይሰግድን እየ ንስኻ ኦ እግዚአብሔር ክፍሊ ርስተይን ጽዋ ድሕነተይን ኢኻ ነቲ ብዕጫ ዝበጽሓኒ ተጽንዖ ንስኻ ኢኻ ኣባህ ዘብል ቦታ ዕጫ በጺሑኒ ኣረ ጽቡቕ ርስቲ በጺሑኒ ነቲ ዝምዕደኒ እግዚአብሔር ኣመስግኖ ኣለኹ ብለይቲ እኳ ሕሊና ይምህረኒ እዩ እግዚአብሔር ኩሉ ሳዕ ምሳይ ከም ዝኾነ እፈልጥ እየ ምሳይ ስለ ዝኾነ ድማ ኣይክናወፅን እየ ስለዚ ኣነ እሕጐስ እልል ከዓ እብል ከይፈራህኩ ድማ ክነብር እየ ንስኻ ንኣይ ናብ መቓብር ደርቢኻ ኣይተሓድገንን ኢኻ ቅዱስካ እውን ኣብ መቓብር ክብስብስ ኣይትፈቅድን ኢኻ መገዲ ህይወት ትሕብረኒ ንስኻ ምሳይ ስለ ዝኾንካ እሕጐስ ኣለኹ ንዘለዓለም እውን ባህ ይብለኒ ኣሎ መዝሙር 17 ጸሎት ሓደ ቕኑዕ ሰብ ኦ እግዚአብሔር ናብ ጥርዓነ ያቕልብ
ፍትሒ ድማ አውፃለይ ናብቲ ቕኑዕ ጸሎተ እዝንኻ ምለስ ንስኻ ነቲ ቕኑዕ ዝኾነ ነገር ትፈልጦ ኢኻ እሞ ፍትሒ ሃበኒ ንልበይ ተዓዘብካዮ ብለይቲ በጺሕካዮ መርሚርካንስ ገለ ክፉ ኣይረኸብካን ከምቲ ካልኦት ሰባት ዝገብርዎ ብኣፈይ ክፉ ኣይዛረብን እየ ትእዛዛትካ ፈጸምኩ ካብ መገድታት ዓመፅቲ ተሓለኹ ኩሉ ሳዕ ብመገድኻ ሰጎምኩ ካብ መገድኻ ድማ ኣየግለስኩን ኦ ኣምላኽ ስለትምልሰለይ ናባኻ እጽሊ ኣለኹ እዝንኻ ናባይ ኣድንን ንዘረባይ ጽንበሎ ነቶም ካብ ተጻረርቶም ኣባኻ ዝዕቆቡ ንስኻ ብሓይልኻ ተናግፎም እቲ ዘደንቕ ፍቕርኻ ኣርእዮም ካብቶም ጉድኣተይ ዝደልዩ ኽፉኣት ሰባት ካብቶም ክቐትሉኒ ዝኸቡኒ ጸላእተይ ከም መርዓት ዓይኒ ጌርካ ሓልወኒ ኣብ ጽላላ ኽናፍካ ሕብኣኒ ልቦም ዕቡይ እዩ ኣፎም ድማ ትዕቢት ይዛረብ እነኡ ናባይ ገጾም ይመጹ ኣለዉ ሕጅስ ዳርጋ ኣኽቢቦምኒ እዮም ናብ ምድሪ ኸውድቑኑ ኸዓ ይጸናተውኒ ኣለዉ ጸላተይ ከምቲ ዝበልዖ ደልዩ ኣብ ሕቡእ ዘድብሽ ኢለን አንበሳ ክበልዑ ንደልዮም ኣብ ሕቡእ የድብዩ ኣለዉ ኦ እግዚኣብሔር ተለዓል ንጸላተይ ግጠመሎም እሞ ሰዓሮም ሰይፍኻ መላሕ እሞ ካብ ኢድ ክፉኣት ኣናግፈኒ ኦ እግዚኣብሔር ካብ ናይዛ ዓለም እዚኣ ሰባት ካብቶም ተስፍኦም ኣብዛ ህይወት እዚኣ ጥራይ ዝኾነ ኣድሕነኒ በቲ ንኣኦም ኢልካ ዝዓቖርካዮ ስቓይ ቅጽዓዮም ካብኦም ዝተረፈ ድማ ናብ ደቆምን ደቂ ደቆምን ይሕለፍ ኣነ ግና ጽድቂ ስለ ዝገበርኩ ክርእየካ እየ ምስ ነቓሕኹ ኸዓ ንስኻ ምሳይ ስለ ዝኾንካ ክሕጐስ እየ መዝሙር 18 ናይ ዳዊት መዝሙር ምስጋና ኦ እግዚኣብሔር ሓይለ የፍቅረካ እየ እግዚኣብሔር ዕቑባይን ዕርደይን መድሓንየይን እዩ ኣምላኽ ዘዕቑበኒ ዕቑባይ እዩ ዋልታይን ሓይሊ ምድሓነይን ዕርደይን እዩ ናብ እግዚኣብሔር ተማህለልኩ ካብ ጸላእተይ ደሓንኩ እግዚኣብሔር ይመስገን ድንገት ሞት ከበበኒ ወሓይዝ ጥፍኣት ዓብለለኒ ኣግማድ ሲኦል ተጠምጠመኒ መፈንጠራታት ሞት ከበበኒ ብጸበባይ ንእግዚኣብሔር ጸዋዕኩ ናብ ኣምላኸይ ከዓ ተማህለልኩ ድምፀይ ድማ ካብ መቕደሱ ሰምዐ ገዓረይ እውን ኣብ ኣእዛኑ በጽሐ ሽዑ ምድሪ ተናወጸትን አንቀጥቀጠትን መሰረታት ኣኽራን አንደቕደቐ ኣምላኽ ስለ ዝተቖጥዐ ኸዓ ተናወጸ ካብ ኣፍንጫኡ ትኪ ፈለልበለ ካብ ኣፉ ድማ ዝባላዕ ሓውን ጓህርን ወፀ ንሰማይ ጋሊሁ ወረደ ኣብ ትሕቲ ኣጋሩ እውን ጣቓ ነበረ ኣብ ልዕሊ ኪሩቤል ተወጢሑ ነፈረ በኽናፍ ንፋስ ከዓ ተወንጨፈ ብጸልማት ተሸፈነ ማይ ዝተጻዕነ ከቢድ ደመና ከዓ ኸበቦ ካብቲ ኣብ ቅድሚ ገጹ ዘሎ መብረቕ በረድን ጓህሪ ሓውን ወፀ በቲ ጸሊም ደመና ከዓ ሓለፈ እግዚአብሔር ካብ ሰማይ አንጐድጐደ ድምፂ ልዑል ኣምላኽ ከዓ ተሰምዐ እግዚአብሔር ካብ ሰማይ አንጐድጐደ ድምፂ ልዑል ኣምላኽ ከዓ ተሰምዐ ፍላጻታት ወርዊሩ ንጸላቱ ፈሓበሎም ብርቱዕ መብረቕ ሰዲዱ ሰዓሮም ኦ እግዚአብሔር ንስኻ ንጸላትኻ ምስ ገሰጽካዮም ተቖጢዕኻ ከዓ ብነድርኻ ምስ ገሰጽካዮም መዓሙቕ ባሕሪ ተራየ መሰረታት ምድሪ እውን ተቐልዐ እግዚአብሔር ካብ ኣርያም ተመጣጢሩ ሓዘኒ ካብ መዓሙቕ ማያት እውን ኣውፃኣኒ ካብቶም ካባይ ዝሕይሉ ጸላእተይ ካብቶም ዝጸልኡኒ ብርቱዓት ጸላእተይ ኣናገፈኒ ብመዓልቲ መከራይ ሓደጋ ወደቑኒ ግናኸ እግዚአብሔር ደገፍ ኮነኒ ካብ ጸበባ ናብ ርሒብ ኣውፃኣኒ ብኣይ ስለ ዝተሓጐሰ ኣድሓነኒ
ቁኑዕ ስለ ዝኾንኩ እግዚአብሔር ጽቡቕ ፈደየኒ ንጹህ ስለ ዝኾንኩ ከዓ ባረኸኒ ትእዛዛት እግዚአብሔር ስለ ዝፈራህኩ ካብ አምላኸይ ብበደል ኣይረሓቕኩን ንኹሉ ሕግጋቱ ሓልየ እየ ካብ ትእዛዛቱ ኣየልገስኩን ንጹህ ከም ዝኾንኩ ካብ በደል እውን ከም ዝተሓለኹ ይፈልጥ እዩ ስለዚ እግዚአብሔር ቁኑዕ ከም ዝኾንኩን ንጹህ ከም ዝኾንኩን ፈሊጡ ፈደየኒ ምስቶም ፍጹማት ዝኾኑ ፍጹም ኢኻ ምስቲ ንጹህ ኢኻ ንጠዋይ ግና ትጻረሮ ኢኻ ንትሑታት ተድሕኖም ንዑብያት ግና ተዋርዶም ንስኻ ኦ እግዚአብሔር መብራህተይ ኢኻ ነቲ ኣባይ ዘሎ ጸልማት ንስኻ ተብርሆ ብሓይልኻ ንጭፍራ ኣሳጉጎም ብኣምላኸይ ንዕርዶም ዘሎ ናይዚ ኣምላኽ እዚ መገዲ ፍጽምቲ እያ ቃል እግዚአብሔር እሙን እዩ ንሱ ነቶም ኣብኡ ዝዕቆቡ ኩሎም ዋልታኦም እዩ ብጀካ እግዚአብሔር ኣምላኽ የልቦን ብጀካ ኣምላኽና ከዓ ዕቑባ የልቦን እዚ ኣምላኽ እዚ ንኣይ ጽኑዕ ዕርዲ እዩ ንመገደይ ከዓ የቕንዖ ንእጋረይ ከም ናይ እራብ ኣደልደለን ኣብ እምባታት ከዓ ኣደልዲሉ ኣቖመኒ ንእዳ ወይ ውግእ ንቐላጽመይ ከዓ ቐስቲ ኣስራ ዝምግታር መሃረን ዋልታ ምድሓንካ ሃብካኒ የማነይቲ ኢድካ እውን ደገፈትኒ ሕያውነትካ ድማ ዓብይ ገበረኒ ኣገረይ ከይሰናኸላስ ንመገደይ ተርሕባ ኢኻ ንጸላእተይ ኣርኪበ ደምሰስክዎም ክሳዕ ዝውድኡኻ ኣይተመለስኩን ከም ዘይትንስኡ ገይረ ፈጺመ ደምሰስክዎም ተሳዒሮም ኣብ ትሕቲ እግረይ ወደቑ ምእንቲ ክዋጋዕ ሓይሊ ኣዕጥቕካኒ ኣብ ልዕሊ ጸላእተይ ከዓ ዓወት ሃብካኒ ጸላእተይ ንድሕሪ ተመሊሶም ከም ዝሃድሙ ገበርካዮም ነቶም ዝጸልኡኒ ከዓ ኣጽነትክዎም ዘድሕኖም ደልዮም ኣእወዩ ዘድሕን ግና ኣይነበረን ናብ እግዚአብሔር ከዓ ጠመቱ ንሱ ግና ኣይመለሰሎምን ከምቲ ንፋስ ዝብቁጾ ሓመድ ክሳዕ ዝኾኑ ደቖስክዎም ከም ጭቃ መገዲ ረጊጸ ሰገድክዎም ካብቶም ዝዋግኡኒ ህዝቢ ኣድሓንካኒ ንመንግሥተይ ኣብ ልዕሊ ብዙሓት ሃገራት ኣጽናዕካያ ዘይፈለጥክዎም ህዝቢ ተገዝኡኒ ደቂ ጓና እናሰገዱ ናባይ ይመጹ ቀልጢፎም ምስ ሰምዑኒ ይእዘዙኒ እቶም ደቂ ጓና ብፍርሂ ልቦም ይመልቆም ካብቲ ዝዓረድሉ እናንቀጥቀጡ ይወጹ እግዚአብሔር ሕያው እዩ መዕቆብየይ ዝኾነ ኣምላኽ ይመስገን እቲ እምባ ምድሓነይ ዝኾነ ኣምላኽ ልዕል ይበል ንሱ ሕነይ ዝፈድየለ ኣምላኽ እዩ ንመንግሥታት ኣብ ትሕተይ የግዝኦም ካብ ጸላእተይ ድማ ዘድሕነኒ እዩ ኦ እግዚአብሔር ልዕሊ ጸላእተይ ክባበልካኒ ካብ ከፋሒ ሰብ ከዓ ኣድሓንካኒ ስለዚ ኣብ ማእከል ህዝብታት ተመስግነካ ንስምካ እውን ዝምር ኣለኹ እግዚአብሔር ንንጉሡ ዓብይ ዓወት ይህቦ ንቑብኡ ማለት ንዳዊት ንዘርኡ ንዘለዓለም ዝጸንሕ ፍቕሪ ይህቦም መዝሙር 19 ኩሉ ፍጥረት ክብሪ እግዚአብሔር ይገልጽ ሰማያት ክብሪ ኣምላኽ የዘንቱ ጠፈር ከዓ ግብሪ ኣዳው ይነግር መዓልቲ ነታት ትመጽእ መዓልቲ ተዘንትወላ ለይቲ ድማ ነታት ትመጽእ ለይቲ ትነግራ ቃላት ወይ ዘረባ የብሎምን ድምፆም እውን ኣይስማዕን እዩ ድምፆም ናብ ኩላ ምድሪ ቃላቶም ድማ ክሳዕ ኩላ ዓለም በጽሐ እግዚአብሔር ኣብ ሰማይ ንፀሓይ ድንኳን ተኸለላ ንሳ ከም ሕጉስ መርዓዊ ከምቲ ንምቅድዳም ዝህንጠ ጎያያይ ንግሆ ትበርቕ ንሳ ብሓደ ወሰን ሰማይ ትበርቕ በታ ሓደ ወሰን ሰማይ ተዓርብ ካብ ረስና ከዓ ዝኽወል የልቦን ሕጊ እግዚአብሔር ፍጹም እዩ ሓድሽ ህይወት ይህብ ትእዛዝ እግዚአብሔር እሙን እዩ ንገርህታት ጥበብ ይህቦም ሕጊ እግዚአብሔር ቁኑዕ እዩ ነቶም ዝእዘዝዎ ይሕጉሶም ትእዛዛት እግዚአብሔር ንጹህ እዩ ንኣእምሮ ምስትውዓል ይህብ ንእግዚአብሔር ምፍራህ ጽቡቕ እዩ ንዘለዓለም ይነብር ፍርድታት እግዚአብሔር ሓቂ እዩ ኩሉ ግዜ እውን ቁኑዕ እዩ ካብ ወርቂ ካብቲ ኣዝዩ ዝጸረየ ወርቂ እኳ ዝሕረ እዩ
ካብ መዓር ካብ መዓር ወለላ እኳ ዝጥዕም እዩ። ንኣይን ባርያኻ እውን ፍልጠት ይህበኒ ዝሕልዎ ዘበለ ዓብዪ ካሕሳ ኣለዎ። ንጌጋታቱ ዝፈልጥ ሰብ የልቦን። ኦ ጐይታይ ካብቲ ተሰዊሩኒ ዘሎ ጉድለት አንጽሃኒ። ንኣይን ባርያኻ ብትዕቢት ሓጢኣት ከይገብር ሓልወኒ። ኣብ ልዕለይ ከይስልጥን እውን ዕገቶ። ሽዑ ሙሉእ ክኸውን ዓብዪ ሓጢኣት እውን ኣይክገብርን እየ። ኦ እግዚኣብሔር ጸግዐይን መድሓንየይን ዘረባይን ሓሳባይን ኣብ ቅድሜኻ ቅቡል ይኹን። መዝሙር 20 ዓወት ንምርካብ ዝጽለ ጸሎት። እግዚአብሔር ብመዓልቲ ጸበባ ይስማዕካ። እግዚአብሔር ብመዓልቲ ጸበባ ይስማዕካ። ኣምላኽ ያዕቆብ ልዕል የብልካ። ካብ መቕደሱ ረድኤት ይስተደልካ። ካብ እምባ ጽዮን ከዓ ይደግፍካ። ንመባእካ ዘበለ ይዘክሮ ንመስዋዕትኻ ድማ ይቀበሎም። ነቲ ልብኻ ዝምንዮ ይሃብካ። ነቲ ትህቅኖ ዘበለ ከዓ ይፈጽመልካ። ሽዑ እግዚአብሔር ዓወት ስለ ዝሃበካ እልል ክንብል ኢና። ሰንደቕ ዕላማውን ብስም ኣምላኽና ኸነልዕል ኢና። ንኹሉ ልማኖኻ እግዚአብሔር ይፈጽሞ። እግዚአብሔር ነቲ ዝሓርዮ ንጉሥ ከም ዘድሕኖ ሕጂ ፈለጥኩ። ካብ ቅድስቲ ሰማዩ ይምልሰሉ ብሓይሉ ከዓ ዓበይቲ ዓወታት ይህቦ። ገሊኣቶም ብሰረገላታት ገሊኣቶም በፍራስ ይእመኑ። ንሕና ግና ኣብ ሓይሊ እግዚአብሔር ኣምላኽና ንእመን። ንሳቶም ሰንከልከል ኢሎም ይወድቁ። ንሕና ግና ደልዲልና ንቐውም። ኦ እግዚአብሔር ንንጉሥ ዓወት ሃቦ። በታ ንጠርዓላ መዓልቲ ድማ ስምዓና። መዝሙር 21 ዓወት ምስ ረኸብካ ዝቐርብ ምስጋና። ኦ እግዚአብሔር ንጉሥ በቲ ዝሃብካዮ ሓይሊ ይሕጐስ። በቲ ዝሃብካዮ ዓወት እውን ኣዝዩ ደስ ይብሎ። ትምኒት ልቡ ሃብካዮ። ዝለመነካ እውን ኣይከላእካዮን። ብዓብዪ በረኸት ተቐበልካዮ። ብጽሩይ ወርቂ ዝተገብረ ዘውዲ ኣብ ርእሱ ደፋእካሉ። ሕይወት ለመነካ ንስኻ ከዓ ነዊሕን ንሓዋሩ ዝጸንሕን ዕድመ ሃብካዮ። ብሳላ ምድሓንካ ኽብሩ ዓብዪ እዩ። ዕብየትን ሞገስን ወስኽካሉ። ንዘለዓለም ባረኽካዮ። ንስኻ ምስኡ ስለ ዝኾንካ ድማ ኣዝዩ ይሕጐስ። እቲ ንጉሥ በቲ ኹሉ ዝኽእል እግዚአብሔር ይእመን። እቲ ልዑል ዘለዓለማዊ ምሕረት ስለ ዝገበረሉ ድማ ኣይክናወፅን እዩ። እቲ ንጉሥ ንኹሎም ጸላቱ ኽማርኾም እዩ። ነቶም ዝቃወምዎ ኹሎም ከዓ ክሕዞም እዩ። ምስ መጸ ኸም ርሱን እቶን ክበልዖም እዩ። እግዚአብሔር ብቁጣዓኡ ክውሕጦም ሓዊ ድማ ክበልዖም እዩ። እቲ ንጉሥ ንወለዶኦም ካብ ምድሪ ንዘርኦም ካብ ማእከል ደቂ ሰብ ከጥፍእ እዩ። ኣብ ልዕሊ እቲ ንጉሥ ክፍኣት ሓለኑ እከይውን መኸሩ ግናኸ ኣይክሰልጦምን እዩ። ንሱ ፍላጻታት ኣብ ቅድሚ ገጾም ክውርውረሎም እዩ። ዝባኖም ሂቦም ከዓ ኸሃድሙ እዮም። ኦ እግዚአብሔር በቲ ዓብዪ ሓይልኻ ነመስግነካ ኣሎና። ንስልጣንካ ክንዝምርን ክንወድስን ኢና። መዝሙር 22 መሪር ብኽያትን መዝሙር ምስጋናን። ኣምላኸይ ኣምላኸይ ስለምንታይ ሓደካኒ ከተድሕነኒ ኢለ ኣምሪረ እበካ ኣለኹ። ስለምንታይ ካባይ ትርሕቕ? ኦ ኣምላኸይ ብመዓልቲ ናባኻ እጠርዕ ንስኻ ግና ኣይትምልሰለይን። ብለይቲ እውን እጽውዕ ዕረፍቲ ግና የብለይን። ንስኻ እቲ ሕዝቢ እስራኤል ዘመስግንዎ ኣብ ዙፋን ዝተቐመጥካ ቅዱስ ኢኻ። ኣቦታትና ኣባኻ ተወከሉ እወ ንሳቶም ኣባኻ ተወከሉ። ንስኻ እውን ኣናገፍካዮም ኣባኻ ኣእወዩ እሞ ካብ ድንገት ደሓኑ። ኣባኻ ተወከሉ እሞ ኣይሓፈሩን።
ኣነ ሓሰኻ እምበር ሰብ ኣይኮንኩን ብሰብ ዝተናዓቕኩን ኩሉ ሰብ ዘላግጸለይን እየ። ዝርእዩኒ ዘበሉ የባጭውለይ ኣብ እግዚኣብሔር ተዓቒብካ ኢኻ እሞ እስከ የናግፍካ ቢህጉካ እዩ እሞ ንሱ የድሕንካ እናበሉ ርእሶም እናነቕነቑ ኸናፍሮም ይርምጥጡለይ ኣለዉ። ኣብ እግዚኣብሔር ተዓቒብካ ኢኻ እሞ እስከ የናግፍካ ቢህጉካ እዩ እሞ ንሱ የድሕንካ እናበሉ ርእሶም እናነቕነቑ ከናፍሮም ይርምጥጡለይ ኣለዉ። ግናኸ ካብ ማሕፀን ወላዲተይ ብድሓን ክውለድ ዝገበርካኒ ህፃን ከለኹ ኸዓ ዝሓለኻኒ ንስኻ ኢኻ። ካብ ዝውለድ ጀሚረ ኣባኻ ተዓቖብኩ ካብ ማሕፀን ኣደይ ጀሚርካ ኸዓ ንስኻ ኣምላኸይ ኮንካ። ጭንቂ ቀሪቡ ኣሎ ዝሕግዘኒ እውን የልቦን። ስለዚ ኻባይ ኣይትርሓቕ ብዙሓት ጸላእቲ ከም ኣረዊሕ ከቢቦምኒ ኣለዉ። ቡርቱዓት ኣረዊሕ ምድሪ ባሳን ኣማኪሎምኒ ኣለዉ። ከምቲ ዝዝርፍን ዝጓዝምን አንበሳ ክውሕጡኒ ደልዮም ኣፎም ይኸፍቱለይ ኣለዉ። ሓይለይ ከም ማይ ፈሰሰ ብዘሎ ዓጽምተይ ተፈላለየ ልበይ ከም ስምዒ ኣብ ማእኸል ኣምዑተይ መኸኸ ጎረረይ ከም ገልዒ ነቐጸ ልሳነይ ኣብትን ሓገይ ጠበቐ ከም ምዉት ኣብ መሬት ደርቤኻኒ ጸላእተይ ከም ኣኽላባት ከበቡኒ ገበርቲ እከይ ተኣኪቦም ኣማእከሉኒ ኣዳወይን ኣጋረይን ከኣሸንከሩኒ ንኹሉ ኣዕጽምተይ ክቖጽሮ እኽእል እየ። ጸላእተይ ይጥሙትንን ይዕዘቡንን ኣለዉ ንኽዳውንተይ ይማቐልዎ ንቐምሸይ እውን ዕጫ የውድቑሉ ኣለዉ። ጐይታየ ንስኻ ግና ካባይ ኣይትርሓቕ ንስኻ ሓይለይ ኢኻ ንምርዳእ ይቀልጥፍ ካብ ሰይፊ ኣድሕነኒ ንነፍሰይ ከዓ ካብዞም ኣኽላባት እዚኣቶም ኣናግፋ ካብ ኣፍ እዞም ኣናብስ ኣድሕነኒ ካብ ቀርኒ ጎባይ ኣድሕነኒ። ብዛዕባ ዕቤትካ ንሕዋተይ ከዘንትወሎም እየ ኣብ ማእኸል ማሕበር ከመስግነካ እየ። ኣቱም ንእግዚኣብሔር እተገልግሉ ኣመስግንዎ ኣቱም ዘርኢ ያዕቆብ ዘበልኩም ኣኽብርዎ ሕዝቢ እስራኤል ኩልኹም እውን ኣምልኽዎ። ንጥቑዓት ኣይንዕቖምን እዩ ንጸበባኦም እውን ኣይርስዖን እዩ። ናብኡ ምስ ኣወዩ ይሰምዖም ንገጹ ካብኣቶም ኣይክውሎን እዩ። በቲ ዝገበርካዮ ሰናይ ነገር ኣብ ማእከል እቲ ዓብዪ ኣኼባ ኸመስግነካ እየ። ኣብ ቅድሚ እቶም ዘምልኹኻ መብጽዓይ ክፍጽም እየ። ድኻታት በሊዖም ክጸግቡ እዮም። እቶም ንእግዚኣብሔር ዝደልይዎ ክውድስዎ እዮም። ልቦም ንዘለዓለም ይተሓጐስ። ኩሎም ሕዝብታት ንእግዚኣብሔር ክዝክርዎ ናብኡ ክምለሱን እዮም። ብዘለዉ ነገድ ኣሕዛብ እውን ኣብ ቅድሚኡ ክሰግዱ እዮም። እግዚአብሔር ንጉሥ እዩ። ኩሎም ሕዝብታት ንእግዚአብሔር ክዝክርዎ ናብኡ ክምለሱን እዮም። ብዘለዉ ነገድ ኣሕዛብ እውን ኣብ ቅድሚኡ ክሰግዱ እዮም። እግዚአብሔር ንጉሥ እዩ። ንኩሎም ኣሕዛብ እውን ይገዝኦም። ኩሎም ሃብታማት ምድሪ በዓል ክገብሩን ክሰግዱሉን እዮም። ሞት ዘይተርፎ ኩሉ ፍጡር ኩሎም ሃብታማት ምድሪ በዓል ክገብሩን ክሰግዱሉን እዮም። ሞት ዘይተርፎ ኩሉ ፍጡር ክሰግደሉ እዩ። ዝመጽእ ወለዶ ንእግዚአብሔር ክግዝኦ እዩ። ሰባት ድማ ነቲ ዝመጽእ ወለዶ ብዛዕባ እግዚአብሔር ከዘንትውሉ እዮም። ነቶም ገና ዘይተወልዱ ሕዝቡ እውን እግዚአብሔር ንሕዝቡ ኣድሓኖ እናተባህለ ክንገሮም እዩ። መዝሙር 23 ሕያዋይ ጓሳ እግዚአብሔር ጓሳየ እዩ። ዝጐድለኒ የብለይን ኣብ ልሙዕ ሸኻ የውዕለኒ ናብ ዝዓርፈሉ ማይ ይመርሓኒ። ንሱ ሓድሽ ሓይሊ ይህበኒ ከምቲ ዘተስፈወኒ ብመገዲ ጽድቂ ይመርሓኒ። ግብ ዝበለ ጸልማት ብዘለዎ ሩባ እኳ እንተኸድኩ እግዚአብሔር ምሳይ ኢኻ እሞ ክፉ ኣይፈርህን እየ። በትርኻን ምርኩስካን ይሕልዋኒ እየን። ንስኻ ኣብ ቅድሚ ገጸ ጸላእተይ መኣዲ ተሰርዓለይ ከም ክቡር ጋሻ ንርእሰይ
ብዘይቲ ቀባእካዮ ጽውዐይ መሊኡ ይጅርብባሎ ፍቕርኻን ምሕረትካን ብኹሉ ዕድመይ ምሳይ ከም ዝኾና እፈልጥ እየ ኣብ ቤትካ ኸዓ ንዘላለም ክነብር እየ። መዝሙር 24 ዓብዪ ንጉሥ። ምድርን ኣብ ምድሪ ዝነብሩ ኩሎምን ናይ እግዚኣብሔር እዮም። ዓለምን ኣብ ውሽጣ ዘለዉ ኩሎምን ድማ ናቱ እዮም። እግዚኣብሔር ንምድሪ ኣብ ባሕሪ ሰረታ ኣብ ማያት ከዓ ኣጽኒዑ ሃነጻ። ናብ እምባ እግዚኣብሔር ዝድይብ መን እዩ? ኣብቲ ቅዱስ ቦትኡ ዝቐውምከ መን እዩ? እቲ ንጹህ ዝግብሩን ንጹህ ዝልቡን እቲ ንጣዖት ዘየምልኽ እቲ ብሓሶት ዘይምሕል ሰብ እዩ። ነዚ ከምዚ ዝበለ ሰብ እግዚኣብሔር ይባርኾ፣ እቲ መድሓኒኡ ዝኾነ ኣምላኽ እውን የጽድቆ። እቶም ናብ እግዚኣብሔር ዝመጹን ናብ ቅድሚ ኣምላኽ ያዕቆብ ዝቐርቡን ወለዶ እዚኣቶም እዮም። እቲ ዓብዪ ንጉሥ ከኣቱ እዩ እሞ ኣቱም ደጌታት ጋህበሉ፣ ኣቱም ናይ ጥንቲ ደጌታት ተኸፈቱ። እቲ ዓብዪ ንጉሥ እዚ መን እዩ? ንሱ እቲ ብርቱዕን ሓያልን እግዚኣብሔር፣ እቲ ኣብ ውግእ ዝስዕር እግዚኣብሔር እዩ። እቲ ዓብዪ ንጉሥ ከኣቱ እዩ እሞ ኣቱም ደጌታት ጋህበሉ፣ ኣቱም ናይ ጥንቲ ደጌታት ተኸፈቱ። እዚ ዓብዪ ንጉሥ እዚ መን እዩ? እግዚኣብሔር ጐይታ ሰራዊት እቲ ዓብዪ ንጉሥ እዩ። መዝሙር 25 እግዚኣብሔር ክመርሓካን ክሕልወካን ዝግበር ጸሎት። ኦ እግዚኣብሔር ጸሎተይ ናባኻ ኣዕርግ ኣለኹ። ኦ ኣምላኸይ ኣባኻ ተወኪለ እኔኹ። ከይሰዓር እሞ ከይሓፍር ኣድሕነኒ። ጸላተይ ኣባይ ክዕወቱ ኣይተሓድጎምን። እቶም ኣባኻ ዝእመኑ ኣይሓፍሩን እዮም። እቶም ቀልጢፎም ዝጠልሙኻ ግና ክሓፍሩ እዮም። ኦ እግዚኣብሔር ጐደናታትካ ኣፍልጠኒ፣ መገድታትካ መሃረኒ። ንስኻ ኣምላኽ ምድሓነ ኢኻ እሞ ከም ትእዛዛትካ ክነብር መሃረኒ። ኩሉ መዓልቲ ትጽቢተይ ካባኻ እዩ። ኦ እግዚኣብሔር ነቲ ካብ ዘለዓለም ዝገለጽካዮ ምሕረትካን ፍቕርኻን ዘክር። ኦ እግዚኣብሔር ነቲ ብንእስነተይ ዝገበርክዎ ኃጢኣተይን ኣበሳይን ኣይትዘክሮም። ከም ለውሃትካ ምእንቲ ፍቕርኻ ኢልካ ዘክረኒ። እግዚኣብሔር ሰናይን ቁኑዕን እዩ እሞ ንሓጥኣን መገዱ ክምህሮም እዩ። ንሱ ንትሑታት ብቕኑዕ መገዲ ይመርሖም፣ ፍቓዱ ኸዓ ይምህሮም። እግዚኣብሔር ነቶም ኪዳኑ ዝሕልውን ከም ትእዛዛቱ ዝነብሩን ብሓቅን ብፍቕርን ይመርሖም። ኦ እግዚኣብሔር በደለይ ዓብዪ እዩ እሞ ምእንቲ ስምካ ኢልካ ይቕረ በለለይ። እግዚኣብሔር ነቲ ንኡ ዝፈርህ ሰብ በታ ንሱ ዝሓርያ መገዲ ክኸይድ ይመርሖ እዩ። ንሱ ሃብታም ኮይኑ ይነብር፣ ዘርኡውን ንምድሪ ክወርሳ እዩ። እግዚኣብሔር ነቶም ዝፈርህዎ ምስጢሩ ይገልጸሎም፣ ኪዳኑ እውን የፍልጦም። እግዚኣብሔር ክረድኣኒ ኩሉ ግዜ ናብኡ ትስፎም። ንሱ ድማ ንእጋረይ ካብ መርበብ የውፅአን። ኦ እግዚኣብሔር ኣነ ብጽምዋ ዝተበላዕኹን ሽጉርን እየ እሞ ናባይ ቁሊሕ በል ደንግጸለይ እውን ጭንቀት ልበይ ስለ ዝዓዘዘ ካብ ጸበባይ ኣውፅኣኒ ንመከራይን ጭንቀይን ረአዮ እሞ ኩሉ ኃጢኣተይ ሕደገለይ። ጸላተይ ክንደይ ከም ዝበዝሑ ርአ፣ ኣዝዮም ከም ዝጸልኡኒ ርአ። ንነፍሰይ ሓልዋ ኣድሕነኒ እውን ኣባኻ እውከል ኣለኹ እሞ ከም ዝሓፍር ኣይትግበረኒ። ብኣኻ ተስፋ ገይረ ኣለኹ እሞ ንጽህናን ቅንዕናን ይሓልዋኒ። ኦ ኣምላኽ ንእስራኤል ሕዝብኻ ካብ ኩሉ ጸበባኦም ኣናግፎም። መዝሙር 26 ጸሎት ሕያዋይ ሰብ። ኦ እግዚኣብሔር ብቕንዕና ስለ ዝነብርን ከይተጠራጠርኩኻ ኣባኻ ስለ ዝተወከልኩን ፍረደለይ። ኦ እግዚኣብሔር መርምረንን ተዓዘበንን፣ ናሓዛባተይን ንትምኒተይን መርምሮ።
ምሕረትካ ምሳይ እዩ እሞ ብሓቅኻ ተመሪሐ እነብር ኣለኹ። ምስ ሓሰውቲ ሰባት ኣይተቐመጥኩን፣ ምስ ኣምሰሉታት እውን ኣይከድኩን። ምስ እኩያት ሰባት ዕርክነት እጸልእ፣ ምስ ክፉኣት ሰባት እውን ኣይቅመጥን እየ። ወእግዚአብሔር ንጹሕ ስለ ዝኾንኩ ኣእዳወይ ኣሐጸብ ኣለኹ። ኣብ መሰዊኢኻ እዘውር ኣለኹ፣ መዝሙር ምስጋና እዝምር፣ ንብዘሎ ተግባራትካ እውን እዘንቱ ኣለኹ። ወእግዚአብሔር ነቲ ንስኻ እተሓድረሉ ቤት ነቲ ኽብርኻ ዝነብረሉ ቦታ ኣፍቅሮ እየ። ንኣይ ምስቶም ሓጥኣን ኣይትቕተለኒ፣ ምስቶም ቀተልቲ ሰብ ከዓ ኣይተጥፍኣኒ። ንሳቶም ኩሉ ግዜ ክፉእ ዝገብሩ ንኣይ ምስቶም ሓጥኣን ኣይትቕተለኒ፣ ምስቶም ቀተልቲ ሰብ ከዓ ኣይተጥፍኣኒ። ንሳቶም ኩሉ ግዜ ክፉእ ዝገብሩ ኩሉ ሳዕ ድማ መማለዲ ዝቕበሉ እዮም። ኣነ ግና ብቕንዕና እየ ዝነብር እሞ ኣድሕነንን መሓረንን። ኣብ ጽኑዕ ረጊጻ ኣለኹ እሞ ኣብ ዓብዪ ጉባኤን እግዚኣብሔር ከመስግኖ እየ። መዝሙር 27 ጸሎት ምስጋና። እግዚአብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርእ? እግዚአብሔር ሓይሊ ሕይወተይ እዩ፣ ካብ መንከ እየ ዝስምብል? ገበርቲ እከይ ክውሕጡኒ፣ ሓደጋ ምስ ወደቑኒ። ወደረኛታተይን ጸላእተይን ባዕላቶም ሰንከልከል በሉ እሞ ወደቑ። ሰራዊት እኳ እንተዝኸቡኒ ኣነ ኣይፈርህን እየ። ጸላተይ ክቃወምኒ ኢሎም እንተዝለዓሉውን ኣብ ኣምላኽ እምነት ኣሎኒ። ንእግዚአብሔር ሓንቲ ነገር ልሙና ኣለኹ፣ ጽባቕ እግዚአብሔር ንምርኣይ። ኣብ መቕደሱ እውን ክደልዮ ምሉእ ዕድመይ፣ ኣብ ቤት እግዚአብሔር ክነብር ልሙና ኣለኹ። ንሱ ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድንኳኑ ክኽውለኒ፣ ኣብ ጽኑዕ ከውሒ ልዕል ከብለኒ እዩ። ሽዑ ኣብ ልዕሊ እቶም ከቢቦምኒ ዘለዉ ጸላእተይ ክዕወት እየ። ኣብ ድንኳኑ እውን መስዋዕቲ ብእልልታ ከቕርብ ንእግዚአብሔር ክዝምረሉን ክውድሶን እየ። ኦ እግዚአብሔር ኣባኻ ክምህለል ከለኹ ስምዓኒ፣ መሓረኒ እሞ መልሰለይ። ንዓ ኣምልኸኒ ምስ በልካኒ እኔኹ ኦ ጐይታ ይበልኩ። ገጽካ ኣይትሕብኣለይ፣ ንኣይ ንባርያኻ ተቖጢዕኻ ኣይትደርብየኒ። ንስኻ ረዳእየ ኢኻ እሞ ኦ ኣምላኽ ድሕነተይ ኣይትጠንጥነኒ፣ ኣይትዕደገኒ። ኣቦይን ኣደይን እኳ እንተጠንጠኑኒ ንስኻ ኦ እግዚአብሔር ትእርንበኒ ኢኻ። ኦ እግዚአብሔር መገድኻ መሃረኒ፣ ጸላተይ ብዙሓት ስለ ዝኾኑ በታ ቅንዕቲ መገድኻ ምርሓኒ። ጸላተይ ብሓሶትን ብምፍርራህን ተላዒሎምኒ ኣለዉ እሞ ኣብዪ ጸላተይ ኣሕሊፍካ ይተሃበኒ። ኣነ ንለውሃት እግዚአብሔር ኣብዚ ምድሪ እዚ ብህይወት ከለኹ ከም ዝርእዮ ኣኣምን እየ። ብእግዚአብሔር ተሰፎ በርትዕ፣ ልብኻ ቀጥ ይበል፣ ኣጆኻ እወ ብእግዚአብሔር ተስፋ ግበር። መዝሙር 28 ልማኖን ምስጋናን። ኦ እግዚአብሔር ከውሐይ ናባኻ እዊ ኣለኹ እሞ ኣውያተይ ስማዕ። ምስቶም ኣብ መቓብር ዝወርዱ ኸይጽምበር ሲመልሰለይ። ንእዳወይ ናብ ቅዱሰ ቅዱሳን ኣልዒለ ናባኻ ክምህለል ከለኹ ስምዓኒ። ምስ ሓጥኣንን ምስቶም ኣብ ልቦም ክፍኣት ከለዎምሲ ምስ ብጾቶም ሰላም ዝዛረቡ ገበርቲ እከይን ኣይትኾንነኒ። ከም ግብሮም ከም ክፍኣት ስራሖም እንቅጽዓዮም፣ ከም ተግባር ኣዳዎም ምለሰሎም፣ ከምቲ ዝግብኦም ፍደዮም። ንሳቶም ንግብርታት እግዚአብሔርን ንተግባር ኣዳውን ኣየቕልቡሉን እዮም። ንሱ ኸፍርሶም እዩ ኣይከሃንጾምን ድማ እዩ። እግዚአብሔር ንድምፂ ጸሎተይ ሰሚዕዎ እዩ እሞ ስብሓት ይኹኖም። እግዚአብሔር ሓይለይን ዋልታይን እዩ። ኣነ ኣብኡ ውከል ኣለኹ። ስለ ዝረድኣኒ ኸዓ ብሓጐስ ልበይ ይሰራሰር ኣሎ። ብመዝሙር ድማ ክውድሶ እየ። እግዚአብሔር ንህዝቡ ሓይሎም እዩ።
ነቲ ዝሓረዮ ንጉስ ድማ ይከላኸለሉን የድሕኖን። ወእግዚአብሔር ንህዝብኻ አድሕኖም ንርስትኻ ድማ ባርኮም ጓስዮም ንሓዋሩ ከዓ ተኸናኸኖም። መዝሙር 29 ድምፂ እግዚአብሔር። አቶም ኣብ ሰማይ ዘለኹም ህያዋን ንእግዚአብሔር አመስግንዎ፣ ክቡርን ሓያልን እዩ እሞ አመስግንዎ። አቶም ኣብ ሰማይ ዘለኹም ህያዋን ንእግዚአብሔር አመስግንዎ፣ ክቡርን ሓያልን እዩ እሞ አመስግንዎ። ስም እግዚአብሔር ዓብዪ እዩ እሞ ከምቲ ዝግብኦ አመስግንዎ። ብግርማ ቅድስናኡ ምስ ተገልጸ ስገዱሉ። ድምፂ እግዚአብሔር ኣብ ልዕሊ ማያት ይስማዓሎ፣ ኣምላኽ ክብሪ የንጐድጉዳሎ። እግዚአብሔር ኣብ ልዕሊ ብዙሕ ማያት የንጐድጉዳሎ። ድምፂ እግዚአብሔር ሓያል እዩ፣ ድምፂ እግዚአብሔር ግርማ ዝመልኦ እዩ። ድምፂ እግዚአብሔር ንጽሕድታት ይሰብሮ፣ እግዚአብሔር ንጽሕዲ ሊባኖስ ይሰባብሮ። ንእምባታት ሊባኖስ ከም ብተይ የሰራስሮም፣ ንእምባ ሄርሞን ድማ ከም ጣዕዋ ጎባየ ይዕንድሮ። ድምፂ እግዚአብሔር ንበርቂ ማሕማሕ የብሎ፣ ድምፂ እግዚአብሔር ንምድረ በዳ የንቀጥቅጦ። እግዚአብሔር ንምድረ በዳ ቃዴስ የንቀጥቅጦ። ድምፂ እግዚአብሔር ንድዋታት ሰሰው የብሎ፣ ንቖጽሊ ዱር የርግፎም። ኩሎም ከዓ ኣብ መቕደሱ ዘለዉ ክብሪ ንኣምላኽ ይኹን ይብሉ። እግዚአብሔር ኣብ ልዕሊ ማያት ይገዝእ፣ እግዚአብሔር ንዘለዓለም ነጊሱ ይነብር። እግዚአብሔር ንህዝቡ ሓይሊ ይህቦም፣ እግዚአብሔር ንህዝቡ ብሰላም ይባርኾም። መዝሙር 30 ጸሎት ምስጋና። ኦ እግዚአብሔር ስለ ዘድሓንካንን ጸላተይ ክውሕጥኑ ስለ ዘይሓደግካንን አመስግነካ ኣለኹ። ኦ እግዚአብሔር አምላኸይ ኣነ ናባኻ ኣውየኹ ንስኻ እውን ኣጥዓኻኒ። ኦ እግዚአብሔር ንነፍሰይ ካብ ሞት ኣድሓንካያ፣ ናብ መቓብር ከይወርድሲ ሓድሽ ህይወት ሃብካኒ። ኣቶም ቅዱሳኑን እግዚአብሔር ዘምሩሉ፣ እቲ ቅዱስ ዝኾነ እግዚአብሔር ዝገበሮ እናዘከርኩም አመስግኑ። ኩራኡ ንቕጽበት ዓይኒ እዩ፣ ጸጋኡ ግና ንሙሉእ ዕድመ ይጸንሕ። ምሸት እኳ ብኽያት እንተኾነ ንግሆ ግና እልልታ ይኸውን። ኣነ ብራህዋ ይኮቶ ኣይከንደል ህፅን እየ በልኩ። ንስኻ ኦ እግዚአብሔር ንኣይ ሰናይ ኢኻ፣ ዕርዲ ኾንካ ሓለኻኒ። ገዝካ ምስ ከወልካ ግና ሰንበድኩ። ኦ እግዚአብሔር ናባኻ ኣውየኹ፣ ኦ እግዚአብሔር ከምዚ ዝስዕብ ኢለ ናባኻ ለመንኩ። ኣነ እንተሞትኩ ናብ መቓብር እንተወረድኩ ስንታይ ትረብሕ። ምዉታት ዶ ክውድሱኻ ይኽእሉ እዮም፣ ምሕረትካ ድኸ ኸበስሩ ይኽእሉ እዮም። ኦ እግዚአብሔር ስማዕ እሞ መሓረኒ። ኦ እግዚአብሔር ረዳእየ ይኩን። ንስኻ ኸዓ ንብኽያተይ ናብ እልልታ ለወጥካለይ። ከለይ ፈታሕኻ ደስታውን ኣዕጠቃኒ፣ ስለዚ ስቓይ ክብልን እየ። መዝሙር ምስጋና ክዝምረልካ እየ። ኦ እግዚአብሔር ንስኻ ኣምላኸይ ኢልኻ፣ ኣነ ኸዓ ንዘለዓለም ክውድሰካ እየ። ክብርን ምስጋናን ይኹን ሓደ ኣምላኽ ንዝኾነ ኣብን ወልድን መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ኣሚን።